እዚ ሰላምታና ተቐበሉ። ፈነውና ምክትታል ትርከቡ ዝኸበርኩም ተዓዘብትና ከመይ ውዒልኩም? ንሎም ዓርቢ 17 ጥቅምቲ ፍርቂ መዓልትን ፍረቓን ዝተዳለወ ሃገራውን ሃገራውን ዜናታት ሒዘልኩም ቀሪበ ዘለኹ ፊልሞን ዞም እየ። ንምክትታልኩም ብኽብሪ እናዓደምኩ ብቐንዲ ርእስታቱ ፍለም። ልኡኽ ኤርትራ ኣብ ኡጋንዳ ብዝተቓንዐ መበል 19 ዋዕላ ሚኒስተራት ምንቅስቓስ ሓራ ዘይብለን ሃገራት ተሳቲፉ። ዓለማዊ መዓልቲ ምግብን ኣህጉራዊ መዓልቲ ምጥፋእ ድኽነትን ብደረጃ ሃገር ተዘኪረን። ኣብ ንኡስ ዞባ ድባርዋ መደበር ጥዕና ዓዲ ገብራይ ንምስፋሕ ተበግሶ ተወሲዱ። እስራኤልን ፍልስጤማዊ ምንቅስቓስ ሓማስን ብጉዳይ ምጥሓስ ስምምዕ ምቁራጽ ተኹሲ ንሓድሕዶም ይወቃቐሱ ከም ዘለዉ ተቓሊሑ። ፕረዚደንት ዶናልድ ትራምፕ ምስ ፕረዚደንት ሩስያ ቭላድሚር ፑቲን ዳግማይ ክራኸቡ ከም ተሰማምዑ ኣፍሊጡ። ጀርመን ወተሃደራውያን ሰብ ኣልቦ ነፈርቲ ንምሽማት ልዕሊ 10 ቢልዮን ዶላር ክትስልዕ መደብ ከም ዘለዋ ኣፍሊጣ። ዝርዝር ዜና። ካብ ዝምስረት ልዕሊ 60 ዓመታት ኣቑጺሩ ዘሎ ምንቅስቓስ ሻራ ዘይብለን ሃገራት ኣብ ካምፓላ ናይ ክልተ መዓልታት ዋዕላ ሚኒስተራት ኣካይዱ። ብዛዕባ እዚ ዝተዳለወ ዜናዊ ጸብጻብ ኣሎ፣ ግረ መስቀል ገረዝጊሄር ከቕርቦ እዩ። ብቀዋሚት ኣምባሳደር ኤርትራ ኣብ ውድብ ሕቡራት ሃገራት ወይዘሮ ሶፊያ ተስፋማርያም ዝተመርሐ ልኡኽ ኤርትራ ብ15ን 16ን ጥቅምቲ ኣብ ካምፓላ ኡጋንዳ ኣብ ዝተቓንዐ መበል 19 ፍርቂ ወቕታዊ ዋዕላ ሚኒስተራት ምንቅስቓስ ሻራ ዘይብለን ሃገራት ተሳቲፉ። ኣምባሳደር ሶፊያ ኣብ ዘስምዐቶ መደረ፣ ኣብዚ እዋን እዚ ንወዲ ሰብ ኣጋጢሙ ዘሎ ሓበራዊ ብድሆታት፣ ስእነት ሰላምን ጸጥታን፣ ጂኦፖለቲካዊ ምትፍናን፣ እናሰፍሐ ዝመጸ ዘይምዕሩይነት፣ ኣከባቢያዊ ቅልውላዋት፣ ከምኡውን ምህማሽ ደቡባዊ ንፍቀ ክቢ ካብ መስርሕ ምውሳን ከም ዘጠቓልል ገሊጻ። ሃገራት ንኣሽቱ ይኹና ዓበይቲ ልኡላዊ መሰላተን፣ ናጽነተን፣ ግዝኣታዊ ሓድነተንን ናይ ምውሳን ስልጣን ክኽበር ኣገዳሲ ከም ዝኾነ ዝጠቐሰት ኣምባሳደር ሶፊያ፣ መትከላት ብዙሕነት፣ ሰላማዊ ምንብባር፣ ከምኡውን ምዕቃብ ልኡላውነት ናይ ኩለን ሃገራት ኣካል ሓበራዊ ራእይ ናይቲ ምንቅስቓስ ክኸውን ከም ዝግባእ ኣስሚራትሉ። ጂኦፖለቲካዊ ረብሓታት ንምስማር ተባሂሉ ነዚ ቅዱስ መትከላት ዝግህስ ዝኾነ ዓንዳሪ ስጉምቲ ናብ ዞባውን ኣህጉራውን ዘይምርግጋእ ስለ ዘምርሕ፣ ኤርትራ ብጽኑዕ ከም እትቃወሞ ድማ ኣነጺራ። ኣብ መወዳእታ፣ ኤርትራ ቁጠባዊ ርእሰ ምርኮሳ፣ ማሕበራዊ ፍትሒ፣ ምትሕግጋዝ ደቡብ ደቡብን ኣህጉራዊ ሽርክነትን ንምርግጋጽ ጽኑዕ መብጽዓ ኣለዋ ዝበለት ኣምባሳደር ሶፊያ፣ ምስ መሻርኽቲ ምንቅስቓስ ሻራ ዘይብለን ሃገራት ኣብ መዳያት ንግድ፣ ምስግጋር ቴክኖሎጂ፣ ወፍሪ ኣብ ሰብኣዊ ዓቕምን ካልእን እትገብሮ ምትሕብባር ንምድንፋዕ ከም ትሰርሕ ኣነጺራ። ምንቅስቓስ ሻራ ዘይብለን ሃገራት ረብሓታት ኣብ ምዕባል ዝርከባ ሃገራት ንምርግጋጽ ኣብ 1961 ዝቖመን 121 ኣባላት ዝሓቆፍን ኮይኑ፣ ድሕሪ ውድብ ሕቡራት ሃገራት እቲ ዝዓበየ ኣህጉራዊ ውድብ እዩ። 16 ጥቅምቲ ዓለማዊ መዓልቲ መግቢ፣ ከምኡውን 17 ጥቅምቲ ኣህጉራዊ መዓልቲ ምጥፋእ ድኽነትን ብደረጃ ሃገር ትማሊ ብሓባር ተዘኪረን። ነቲ መደብ ዝተኸታተለ ጋዜጠኛ ሳሙኤል ሃብተ ሚካኤል ንዘዳለዎ ዜናዊ ጸብጻብ ዳናይት ገብረ ህይወት ከተቕርቦ እያ። ዓለማዊ መዓልቲ መግቢ ብስምረት ዝበለጸ ስርዓተ መግብን ዝበለጸ መጻእን ነውሕስ ብዝብል ቴማ፣ ኣህጉራዊ መዓልቲ ምጥፋእ ድኽነት ድማ ምሕያል ሕብረተሰባት ንምውጋድ ድኽነትን ምዕዛዝ ብልጽግናን ብመንገዲ መኸተ ክሊማዊ ለውጥን ምርግጋጽ ውሕስነት መግብን ብዝብል ቴማ ኣብ ሆቴል ማይ ነፍሒ ተዘኪረን። ኣብቲ ስነ ስርዓት ሚኒስተራት ዝርከብዎም ላዕለዎት ሰብ መዚ መንግስትን ግንባርን ኣብ ኤርትራ ዝመደበሮም ኣምባሳደራትን ዲፕሎማሰኛታትን ሓለፍትን ወከልትን ትካላት ሕቡራት ሃገራት ኣብ ኤርትራ ከምኡውን ካልኦት ዕዱማት ተረኺቦም ነይሮም። ዋና ዳይሬክተር ክፍሊ ኣገልግሎት ሕጋጋትን ቁጽጽርን ሚኒስትሪ ሕርሻ ኣቶ ተኽለኣብ ምስግና ኣብ ዘስምዖ ቃል፣ እቲ ድርብ ዝኽሪ ኤርትራ ንምርግጋጽ ውሑስ መኣዛዊ መግቢ ከም ኣካል ሃገራዊ ቀዳምነት ጥራይ ዘይኮነ፣ ከም እምነ ኩርናዕ ልምዓታዊ ስትራተጂኣ መብጽዓኣ ኣብ እተሕድሰሉን እተረጋግጸሉን እዋን ይዝከር ብምህላዉ ፍሉይ ከም ዝገብሮ ብምጥቃስ፣ መንግስቲ ኤርትራ እቶታውነት ንምዕባይ ውርሻታቱ እናዓቀበ፣ ያታዊ ሕርሻ ንምምዕባል ሓደስቲ ቴክኖሎጂካዊ ኣገባባት እናተኣታተወ፣ ውሕስነት ኣከባቢ ኣብ ግምት ዘእተወ ምዕቡልን ዘላቕን ሕርሻዊ ሜላታት ንምትብባዕ ከይተሓለለ ይሰርሕ ከም ዘሎ ገሊጹ። ፈጻሚ ዳይሬክተር ውድብ መግብን ሕርሻን ዶክተር ኪዩ ዶንግዩ ከምኡውን ወኪል ውድብ መግብን ሕርሻን ኣብ ኤርትራ ሚስ ኣሬላ ግሊኒ ብቪድዮ ኣብ ዘመሓላለፍዎ መልእኽቲ፣ ዕማማት ውድብ ብክልሰ ሓሳብ ብሉጽ ፍርያት፣ ብሉጽ ኣመጋግባ፣ ብሉጽ ኣከባብን ብሉጽ ህይወትን ከም ዝቕለስ፣ እዚ ድማ ምስ መርሓ ጎደና ሚኒስትሪ ሕርሻ ዝሳነን ሓባራዊ ጻዕሪ ንምሕያል ባይታ ዘጣጥሕን ምዃኑ ኣረዲኦም። ወኪል ፕሮግራም ልምዓት ሕቡራት ሃገራት ኣብ ኤርትራ ዶክተር ፓ ላሚን ብወገኑ፣ ምስ ቀዳምነታት ኤርትራ ንምስራሕ ዘሎ ድልውነት ብምርግጋጽ፣ ኣብ ዝተፈላለያ ዞባታት ምስ ክሊማ ዝሳነ ሜላታት ሕርሻ ንምትእትታው ተበግሶታት ይውሰድ ከም ዘሎ፣ ምጥፋእ ድኽነት ድማ መስርሕ ስለ ዝኾነ ውሁድ ጻዕሪ ከም ዝሓትት ኣገንዚቡ። ኣብ መወዳእታ ተሳተፍቲ ብቪድዮ ዝተዳለወ ትሕዝቶን ምርኢት ፍርያት ትካላት ኣመስራሕቲ መግብን ተዓዚቦም። ኣብ ንኡስ ዞባ ድባርዋ ህዝቢ ገንዘቡን ጉልበቱን ኣወሃሂዱ መደበር ጥዕና ዓዲ ገብራይ ንምስፋሕ ዝወሰዶ ተበግሶ ብጽቡቕ ይቕጽል ከም ዘሎ ወኪል ኤሪና ሓቢሩ። እቲ ዝስራሕ ዘሎ ህንጻ 16 ክፍልታት፣ ባስካ ማይ፣ ዓይኒ ምድሪ፣ መጸበዪ ነፍሰ ጾራት፣ መንበሪ ሓካይም፣ መኻዚኖ፣ ቤት ጽሕፈትን ካልእን ዘጠቓለለ እዩ። 60 ሚእታዊት ናይቲ ስራሕ ተዛዚሙ ከም ዘሎ ዝሓበረ ኣመሓዳሪ ከባቢ ዓዲ ገብራይ ኣቶ ጸጋይ ከሰተ፣ ተሪፉ ዘሎ ኣብ ዝሓጸረ ግዜ ንምዝዛም ይነጥፉ ከም ዘለዉ ገሊጾም። ሓላፊ እታ መደበር ጥዕና ኣቶ ሰመረ ገብረ ሚካኤል ድማ፣ ነበርቲ ንዝወሰዶ ተበግሶ ብምምስጋን፣ መጸበዪ ነፍሰ ጾራት ኣብ ድሕነት ኣደን ዕሸልን ዓቢ ኣስተዋጽኦ ከም ዘለዎ ኣብሪሁ። ካብ 28 ምምሕዳራት ከባቢ ንኡስ ዞባ ድባርዋ ዝኾነት ምምሕዳር ከባቢ ዓዲ ገብራይ፣ ካብ ኣስመራ ንሸነኽ ደቡባዊ ምዕራብ 35 ኪሎ ሜተር ርሒቓ ትርከብ። ኣብ ዞባ ማእከል ክፍሊ ሕርሻን መሬትን ምስ ክፍሊ ቱሪዝም ብምውሃድ ዝወደቦ ኣብ ኣገዳስነት ምቁር ድንሽ ዘተኮረ ሰሚናር ብ16 ጥቅምቲ ንወሃብቲ ኣገልግሎትን ሓረስቶትን ተዋሂቡ። እቲ ሰሚናር ሌላ ምስ ምቁር ድንሽ ትሕዝቶን ጥቕምታትን፣ ምድላው መግቢ፣ ኣገባብ ምፍራይ፣ ምሕደራን ክንክንን፣ ብልጫታትን ኣገዳስነት ምቁር ድንሽን ዝብል ኣርእስታት ዘጠቓለለ እዩ ነይሩ። ሓላፊ ጨንፈር ልምዓት ብቑሊ ኣቶ ኣብርሃም ኣርኣያ ኣብ ዘስምዖ ቃል፣ ሚኒስትሪ ሕርሻ ብመሰረት ናይ 5 ዓመት ስትራተጂካዊ ውጥኑ፣ ልምዓት ምቁር ድንሽ ናብ ኩለን ዞባታት ክዝርጋሕ እኳ እንተጸንሐ፣ ከምቲ ዝድለ ስለ ዘይሰጎመ፣ ንምስፍሑን እቶታውነቱን ንምዕባይን ብዝለዓለ ይስራሕ ከም ዘሎ ሓቢሩ። ተሳተፍቲ ብወገኖም፣ እቲ ሰሚናር ኣብ ኣገዳስነት ምቁር ድንሽ ንዝጸንሖም ፍልጠት ዘበርኽ ኮይኑ ከም ዝረኸብዎ ብምጥቃስ፣ ኣፍልጦ ሕብረተሰብ ክብ ብምባል ናብ ኩሉ ንኽባጻሕ ብቐጻሊ ክውደብ ተላብዮም። ኣብ ክፍሊ ቱሪዝም ዞባ ማእከል ሓላፊ ጨንፈር ፍቓድ ስራሕን ምቁጽጻር ትካላትን ኣቶ ተኽሉ ገብረልኡል ድማ፣ ምቁር ድንሽ ንጥዕና ወዲ ሰብ ኣገዳሲ ስለ ዝኾነ፣ ምስ ክፍሊ ሕርሻን መሬትን ብምትሕብባር ንወሃብቲ ኣገልግሎት ቱሪዝም ስልጠናታት ንምሃብ መደብ ከም ዘሎ ኣብሪሁ። ኣብ ንኡስ ዞባ ጊንዳዕ ብሰንኪ ዘይተረኣይነት ዝስዕብ ሓደጋታት ትራፊክ ንምክልኻል ኣብ መስመራት ኣስመራ ባጽዕን ጊንዳዕ ሽዕብን ማእቶታዊ ንጥፈታት ይካየድ ኣሎ። እቲ ካብ 11 ጥቅምቲ ዝካየድ ዘሎ ወፈራታት ኣብ ደረት ጽርግያ ንዝበቖለ ኣግራብ ምጽልጻል ከም ዘጠቓልል ዝሓበረ ሓላፊ ምቁጽጻር ኣግራብን እንስሳ ዘገዳምን ኣቶ መሓመድ መንደር ኣስፈዳይ፣ ዕቱብ ምክትታል ይግበረሉ ከም ዘሎ ኣረዲኡ። መራሕቲ ተሽከርከርቲ ብተኸታታሊ ጥርዓን ከቕርቡ ምጽንሖም ዝጠቐሰ ኣዛዚ መደበር ፖሊስ ንኡስ ዞባ ጊንዳዕ ተለንተ መሓመድ ሳልሕ፣ እቲ መደብ ብምትሕብባር ምምሕዳር ንኡስ ዞባ ፖሊስን በዓል ስልጣን ኣግራብን እንስሳ ዘገዳምን ይሰላሰል ከም ዘሎ ኣነጺሩ። ኣብ ንኡስ ዞባ እምኒ ሓይሊ ጽጉማት ወገናት ኣለሊኻ ኣድላዪ ደገፍ ብምግባር ነብሶም ንክኽእሉ ንዝካየድ ዘሎ ንጥፈታት ዝገምገመ ርክብ ብ15 ጥቅምቲ ምስ ወከልቲ ተሃድሶ ዓድን ኣመሓደርቲ ከባብን ተኻይዱ። ሓላፊት ቤት ጽሕፈት ዕዮን ማሕበራዊ ድሕነትን ወይዘሮ ትርሓስ ሰሎሙን ኣብ ዘስምዓቶ ቃል፣ ስድራ ስዉኣት፣ ስንኩላን፣ ኣረጋውያንን ካልኦት ጽጉማት ወገናትን በብከባቢኦም ብመገዲ ወከልቲ ተሃድሶ ዓድን ኣመሓደርቲ ከባብን ተለልዮም ክቐርቡ፣ ተቐማጦ ኩለን ዓድታት ድማ በብዓቕሞም ክተሓጋገዙ ኣዘኻኺራ። ተሳተፍቲ ብወገኖም ንጽጉማት ወገናትን ስድራ ስዉኣትን ዓቕሞም ዘፍቅዶ ሓገዝ ከም ዝገብሩ ብምርግጋጽ፣ ናይ ምጥያሶም መደብ ብሰፊሑ ክድፋኣሉ ጸዊዖም። ኣብ ጨንፈር ሚኒስትሪ ዕዮን ማሕበራዊ ድሕነትን ዞባ ደቡብ ክኢላ ማሕበራዊ ድሕነት ኣቶ ክብሮም ኢሳቕ ድማ፣ ወከልቲ ተሃድሶ ዓዲ ብመሰረት ኣብ ዝሓለፈ ኣዋርሕ ዝተዋህቦም ስልጠና ውጽኢታዊ ስራሕ ክዓሙ ብደረጃ ዓዲ ንጽጉማት ወገናት ንምሕጋዝ ድማ ምስ ኣመሓደርቲ ከባቢ ተዋሂዶም ክሰርሑ ተላብዩ። ግዝያዊት ኣመሓዳሪት ንኡስ ዞባ እምኒ ሓይሊ ወይዘሮ ትርሓስ ፍቓዱ ብዝሃበቶ መዛዘሚ ቃል፣ ኣመሓደርቲ ከባቢ ኣብ ውሽጢ ሕብረተሰብ ንዘለዉ ጽጉማት ወገናት ኣለልዮም ብመዝገብ ክሕዝዎም፣ ከምኡውን ብሰንኪ ሕጽረት ኣፍልጦ ኣብ ገዛ ዝዕጾን ብግቡእ ዘይተሓዝን ስንኩል ንኸይህሉ ጎስጓስ ክግበር ተማሕጺና። ምምሕዳር ንኡስ ዞባ ጸጸራት ምስ ምምሕዳር ዞባ ብምውህሃድ ኣብ መደባት ልምዓት ንዝተዋፈሩ ኣባላት ሓይልታት ምክልኻል ብ16 ጥቅምቲ ናይ ምሳሕን ምዝንጋዕን ግዶት ገይሩ። ኣካያዲ ስራሕቲ ንኡስ ዞባ ኣቶ በረኸት ተስፋጋብር ኣብ ዘስምዖ ቃል፣ ዕላማ እቲ መደብ ንሰራዊት ልምዓት ንምትብባዕ ከም ዝኾነ ብምጥቃስ፣ እቲ መደብ ዕዉት ክኸውን ንዝጸዓሩን ኣበርክቶ ንዝገበሩን ኣመስጊኑ። እቲ መደብ ብባህላዊ መሰናድኦ ዝተሰነየ እዩ ነይሩ። ዝስዕብ ዜናታት ሃገራት ወጻኢ ንምክትታልኩም ደጊምና ብኽብሪ ንዕደም። ዜና ወጻኢ። እስራኤልን ፍልስጤማዊ ምንቅስቓስ ሓማስን ብጉዳይ ምጥሓስ ስምምዕ ምቁራጽ ተኹሲ ንሓድሕዶም ይወቓቐሱ ከም ዘለዉ ተቓሊሑ። እስራኤል መስርሕ ምርካብ ተሪፉ ዘሎ 19 ኣስከሬናት ከም ተደናጉየ ክትከስስ ከላ፣ ሓማስ ብወገኑ እስራኤል ናብ ወሽመጥ ቃዛ ንዝኣቱ ዋሕዚ ሰብኣዊ ረድኤት ከም ዝደረተቶን ኣብቲ ወሽመጥ መጥቃዕትታት ትፍጽም ከም ዘላን እዩ ዝኸስስ ዘሎ። ምንቅስቓስ ሓማስ ኣስከሬናት እስራኤላውያን ምስቲ ብደብዳብ ዝወረደ ዕንወት ብቐሊሉ ክርከብ ስለ ዘይከኣለ፣ እቲ መስርሕ ከም ተደናጉየ ብምጥቃስ፣ ንምውጽኡ ከበድቲ ማሽነሪታትን ተወሳኺ ግዜን ከም ዘድልዮ እዩ ዝገልጽ ዘሎ። ይኹን እምበር፣ እስራኤል ከቢድ ማሽነሪታት ናብቲ ወሽመጥ ክኣቱ ከም ዘይተፍቅድ እያ ትሕብር። ትግባረ ስምምዕ ምቁራጽ ተኹሲ ካብ ዝጅምር ንደሓር፣ ሓማስ ብጠቕላላ 10 ኣስከሬናት እስራኤላውያን ሰዲዱ እኳ እንተሎ፣ እስራኤል ብዘካየደቶ ምርመራ ሓደ ካብቲ ዝተረከበቶ ኣስከሬናት ካብቶም ብሓማስ ተታሒዞም ዝጸንሑ ጅሆታት ከም ዘይኮነ ኣፍሊጣ ኣላ። እዚ ከምዚ ኢሉ እንከሎ፣ ሚኒስተር ምክልኻል እስራኤል ምንቅስቓስ ሓማስ ነቲ ስምምዕ ብምሉእ ከተግብሮ ከም እንተዘይክኢሉ፣ ሰራዊቱ ንሓድሽ ግጭት ክዳሎ መምርሒ ሂቡ ኣሎ። ፕረዚደንት ኣሜሪካ ዶናልድ ትራምፕ ብጉዳይ ኲናት ዩክሬን ንምዝርራብ ምስ ፕረዚደንት ሩስያ ቭላድሚር ፑቲን ዳግማይ ክራኸቡ ከም ዝተሰማምዑ ኣፍሊጡ። ፕረዚደንት ትራምፕ ነዚ ዝገለጸ ትማሊ 16 ጥቅምቲ ምስ ፕረዚደንት ፑቲን ድሕሪ ዘካየዶ ናይ ቴሌፎን ዝርርብ እዩ። እቲ ርክብ ኣብ ውሽጢ ክልተ ሰሙን ኣብ ከተማ ቡዳፔስት ሃንጋሪ ክካየድ ከም ዝኽእል ፕረዚደንት ትራምፕ ኣሚቱ ኣሎ። ኣብቲ ርክብ ብዛዕባ ኲናት ዩክሬን ናብ መደምደምታ ንምብጻሕ ተስፋ ከም ዘለዎ ፕረዚደንት ትራምፕ ብተወሳኺ ገሊጹ። እዚ ከምዚ ኢሉ እንከሎ፣ ኣብቲ ንኣስታት 2 ሰዓትን ፈረቓን ዝቐጸለ ናይ ቴሌፎን ዝርርብ፣ ፕረዚደንት ፑቲን ኣሜሪካ ቶማሃውክ ዝተሰምየ ናይ ነዊሕ ርሕቀት ክሩዝ ሚሳይላት ናብ ዩክሬን ክትልእኽ ዘለዋ መደብ፣ ንዝምድናኣ ምስ ሃገሩ ዘበላሹን ኲናት ዩክሬን ደው ንምባል ንዝካየድ ጻዕርታት ሰላም ዝዕንቅፍን ከም ዝኾነ ጠንቂቑ። እዚ ምዕባለታት ዝኽሰት ዘሎ፣ ፕረዚደንት ትራምፕ ናይ ነዊሕ ርሕቀት ሚሳይላት ናብ ዩክሬን ክልእኽ ድሕሪ ዘቕረቦ ሓሳብ፣ ኣብ መንጎ ሩስያን ኣሜሪካን ተኸሲቱ ዘሎ ወጥሪ እናበኣሰ ኣብ ዝኸደሉ ዘሎ እዋን እዩ። ፕረዚደንታት ትራምፕን ፑቲንን ኣብ መፋርቕ ወርሒ ነሓሰ ኣብ ኣላስካ ብኣካል ካብ ዝራኸቡ ንደሓር ናይ ቴሌፎን ዝርርብ ከካይዱ እዚ ናይ መጀመርያ እዩ። ብኻልእ ወገን፣ ፕረዚደንት ዩክሬን ቮሎዲሚር ዘለንስኪ ሎሚ 17 ጥቅምቲ ኣብ ዋሽንግተን ምስ ፕረዚደንት ዶናልድ ትራምፕ ተራኺቡ ዝርርብ ከም ዘካይድ ማዕከናት ዜና ኣቃሊሐን። ጀርመን ኣብ ዝቕጽል ዓመታት ወተሃደራውያን ሰብ ኣልቦ ነፈርቲ ንምሽማት ልዕሊ 10 ቢልዮን ዶላር ክትስልዕ መደብ ከም ዘለዋ ኣፍሊጣ። እቲ መደብ ኣካል ናይቲ ስግኣታት ሩስያ ንምምካት ስርዓት ምክልኻል ኣየር ኤውሮጳዊ ሕብረትን ኪዳን ሰሜን ኣትላንቲክ ኔቶን ንምሕያል ዝካየድ ዘሎ ጻዕሪ ከም ዝኾነ እዩ ዝሕበር ዘሎ። ሚኒስተር ምክልኻል ጀርመን ቦሪስ ፒስተሪየስ ኣብ ከተማ ብራስለስ ድሕሪ ዝተኻየደ ኣኼባ ሚኒስተራት ምክልኻል ኣባል ሃገራት ኔቶ ንጋዜጠኛታት ኣብ ዝሃቦ መግለጺ፣ ሃገሩ ኣብ ስርዓት ምክልኻል ኣየር ኤውሮጳዊ ሕብረት ዝዓበየ ተራ ክትጻወት ምዃና ቃል ኣትዩ። እቲ ሸመተ ንመጥቃዕትን ምክልኻልን ዘገልግላ ሰብ ኣልቦ ነፈርቲ ከም ዘጠቓልል እቲ ሚኒስተር ብተወሳኺ ገሊጹ። እዚ ከምዚ ኢሉ እንከሎ፣ ጀርመን ካብ ወርሒ ታሕሳስ 2025 ክሳብ ወርሒ መጋቢት 2026 ነፈርቲ ኲናት ናብ ፖላንድ ከተዋፍር ምዃና ኣፈኛ ሚኒስትሪ ምክልኻል ጀርመን ኣረጋጊጹ። ፖላንድን ኢስቶንያን ኣብ ዝሓለፈ ወርሒ መስከረም ሰብ ኣልቦ ነፈርቲ ሩስያ ናብ ክሊ ኣየረን ከም ዝኣተዋ ከሲሰን ምንባረን ዝዝከር እዩ። መንግስቲ ሩስያ እዚ ክስታት ኣካል ናይቲ ሃገራት ምዕራብ ኣብ ልዕሊ ሃገሩ ዘካይድኦ ልሙድ ዘመተን ጸለመን ከም ዝኾነ ብምግላጽ ብተደጋጋሚ ክነጽጎ ጸኒሑ ኣሎ። ኣብ ማእከላይ ቺለ 5.8 ሪክተር ዝዓቐኑ ምንቅጥቃጥ ምድሪ ተኸሲቱ። እቲ ትማሊ 16 ጥቅምቲ ኣብ 10 ኪሎ ሜትር መዓሙቕ ዘጋጠመ ሓደጋ ኣብ ሓያሎ ከተማታት ቺለ ከም ተሰምዐ ተሓቢሩ። በቲ ተፈጥሮኣዊ ሓደጋ ኣብ ህይወት ሰብን ንዋትን ብዛዕባ ዝወረደ ክሳራታት ዛጊት ዝተዋህበ ሓበሬታ የለን። ኣብ ዝሓለፈ ወርሒ ነሓሰ እውን ኣብ ደቡባዊ ቺለ 7.4 ሬክተር ምንቅጥቃጥ ምድሪ ከም ተኸስተ ዝዝከር እዩ። ቺለ ብሓደጋታት ምንቅጥቃጥ ምድሪ ብተደጋጋሚ ኣብ ዝጥቃዕ ጂኦግራፋዊ ክሊ ደቡባዊ ኣሜሪካ እትርከብ። ኪዳን ሰሜን ኣትላንቲክ ኔቶ ኣብ ዶባት ሃገሩ ዘካየዶ ተኹታኺ ወታደራውን ስለያውን ምንቅስቃስ ከም ዘሐየሎ መንግስቲ ሩስያ ከሲሱ። እቲ ኪዳን ብፍላይ ካብ ፈለማ 2025 ንሃገሩ ምስ ቤላሩስ ኣብ ዘዳውብ ከባቢታት ዘካየዶ ስለያዊ ምንቅስቃሳት ከም ዘስፍሖ ሚኒስትሪ ምክልኻል ሩስያ ገሊጹ። እቲ ተኹታኺ ምንቅስቃሳት ሃገሩ ልኡላውነታ ንምውሓስ ንእተካይዶ ንጥፈታት ክብ ከተብሎ ከም ዝደፋፍኣ እቲ ሚኒስትሪ ብተወሳኺ ነጺሩ። ኔቶ ምስ ሩስያ ንዝዳወባ ኣባላቱ ንምዕጣቕ ዝገብሮ ዘሎ ንጥፈታት ኣካል እቲ ኣብ ልዕሊ ሩስያ ጸቕጢ ንምፍጣር ዝገብሮ ወተሃደራዊ ምንቅስቃሳት ምዃኑ ይጥቀስ። ሩስያ ክመጻ ዝኽእል ስግኣት ንምምካት ኣቐዲማ ኣብ ግዝኣት ቤላሩስ ኒውክለሳዊ ኣጽዋር ከም ዘዋደደት ኣይርሳዕን። ሩስያ ንሶርያ እትገብሮ ኩሉ መዳያዊ ደገፍ ብዝሰፍሐ መልክዑ ከም ትቕጽሎ ኣፍሊጣ። እዚ ዝተገልጸ መራሕቲ ክልቲአን ሃገራት ብ15 ጥቅምቲ ኣብ ከተማ ሞስኮ ሩስያ ኣብ ዘካየድዎ ዝርርብ እዩ። ፕረዚደንት ቭላድሚር ፑቲን ምስ ፕረዚደንት ኣሕመድ ኣልሸራዕ ኣብ ዝገበሮ ርክብ፣ ሩስያ ብፍላይ ጽላት ጸዓት ሶርያ ዳግም ንምብርባር ተራኣ ከም ትጻወት ሓቢሩ። ከም ኣካል እቲ ተበግሶ፣ ሃገሩ ብኲናት ዝዓነወ ትሕተ ቅርጺ ጸዓት ሶርያ ምህናጽ ከም እትሓጋገዝ ፕረዚደንት ፑቲን ገሊጹ። ቁጠባ ሶርያ ግዳማዊ ምትእትታው ብዝጠንቁ ጸጥታውን ወተሃደራውን ቅልውላዋት ናብ ዝተሓተ ደረጃኡ ከም ዝወረደ ጸብጻባት የረድኡ። ብሰንኪ እቲ ካብ 2011 ዝተኸስተ ቅልውላዋት ኣስታት ፍርቂ ሚልዮን ዜጋታት ሶርያ ከም ተቐትሉን ሚልዮናት ከም እተመዛበሉን እውን ይግለጽ። ዜናታት ንምዝዛም ኣርእስታቱ ክደግመልኩም። ልኡኽ ኤርትራ ኣብ ኡጋንዳ ኣብ ዝተቓንዐ መበል 19 ዋዕላ ሚኒስትራት ምንቅስቓስ ሻራ ዘይብለን ሃገራት ተሳቲፉ። ዓለማዊ መዓልቲ ምግብን ኣህጉራዊ መዓልቲ ምጥፋእ ድኽነትን ብደረጃ ሃገር ተዘኪረን። ኣብ ንኡስ ዞባ ድባርዋ መደበር ጥዕና ዓዲ ገብራይ ንምስፋሕ ተበግሶ ተወሲዱ። እስራኤልን ፍልስጤማዊ ምንቅስቓስ ሓማስን ብጉዳይ ምጥሓስ ስምምዕ ምቁራጽ ተኹሲ ንሓድሕዶም ይወቃቐሱ ከም ዘለዉ ተቓሊሑ። ፕረዚደንት ዶናልድ ትራምፕ ምስ ፕረዚደንት ሩስያ ቭላድሚር ፑቲን ዳግማይ ክራኸቡ ከም ተሰማምዑ ኣፍሊጡ። ጀርመን ወተሃደራውያን ሰብ ኣልቦ ነፈርቲ ንምሽማት ልዕሊ 10 ቢልዮን ዶላር ክትስልዕ መደብ ከም ዘለዋ ኣፍሊጣ። ሓፈሻዊ ዜናታት ተዛዚሙ ኣሎ። ምስ ዝተረፉ መደባትና ንሓድገኩም። ብወገነይ ብሩኽ መዓልቲ።